ሓደ ዶክተር ናይ ምዃን ሕልሚ ዝነበሮ መንእሰይ ነበረ። ግን ወላ እኳ ኣብ ትምህርቲ ሓያል ብቕዓት ይንበሮ፣ ፋይናንሳዊ ጸገም ስለ ዝነበሮ ግን ናብ ኮሌጅ ክኣቱ ጸጋሚ ነበረ። ከምኡ ንምግባር ድማ ናብ ሓደ ባንክ ከደ እሞ ልቓሕ ሓተተ። እንተኾነ ግን እቲ ኣብኡ ዝጸንሖ ሰብኣይ ከም ዘይህቦ ነገሮ። እቲ መንእሰይ ድማ ኩሉ ዶክመንት ከም ዘለዎ ነገሮ። እቲ ሰብኣይ ግና ብሰንኪ ከማኹም ዝበሉ ሰባት እዮም ደቅና ዕድል ናይ ዩኒቨርሲቲ ዝስእኑ ዘለዉ። በዓል ንስኻ ዶክተር ክትኮኑ ኣይፍቀደኩምን፣ ኪድ ኣብ እንዳ ጽሬት ስራሕ ኢሉ ነቲ ዶኩመንት ቡን ደፍኣሉ። በዚ ግብረ መልስን ተግባርን ሰብኣይ ተስፋ ዝቖረጸ መንእሰይ ኩሉ ሕልምታቱ ኣቋሪጹ ኣብ ሓደ ሕክምና ናይ ጽሬት ኣብ ምስራሕ ተዋፊሩ ነበረ። እቲ ገንዘብ ኣየለቅሐካን ዝበሎ ሰብኣይ ኣብ ዓራት እቲ ሆስፒታል ደቂሱ ጸንሖ። ምስ ረኣዮ ድማ ጽሬት እቲ ዝግብኣካ ስራሕ እዩ፣ ዶክተር ናትካ ኣይኮነን እንዳበለ መሊሱ ሞራል ዝሰብር ቃላት ተዛረቦን ሰሓቖን ኣቃጨጨሉን። እቲ መንእሰይ ግን ኣነ ናብዚ ክሰርሕ እምበር ክቋየቕ ኣይመጻኹን፣ ኣይምልሰልካን እየ። ሓንቲ መዓልቲ ዶክተር ከም ዝኾን ግን ኣይጠራጠርን በሎ። እንተኾነ ግን እቲ ሰብኣይ እንዳሰሓቐ ድሕሪ ክንደይ ዓመት? ድሕሪ 3፣ 5፣ 20 ኢሉ ብምቅጫጭ ሓገዝ ይኹነካ ኢሉ ውሑዳት ዶላር ካብ ማሕፉድ ኣውጺኡ ስነ ስርዓት ብዝወሓዶ ናብኡ ደርበየሉ። እቲ ዶክተር ነቲ ሰብኣይ ክከታተሎ ከም ዕዮ ተዋሂቡ ዝነበረ ነቲ ሰብኣይ በይኑ ገዲፍዎ ምስ ወጸ፣ ሓደ ብዛዕባ እቲ ሰብኣይ እንታይ ዓይነት ሕማም ዘለዎ ኩሉ ሓበሬታ ዶኩመንት ኣብ ኮፍ መበሊ ተደርብዩ ጸንሖ። ገንጺሉ ብምርኣይ ድማ ናብቲ ነቲ ሰብኣይ ክከናኸኖ ዕዮ ተዋሂብዎ ዝነበረ ዶክተር ንምዃን ዝመሃር ዝነበረ መንእሰይን ናብቲ ዶክተርን ብምሳድ ሃቦም። እንተኾነ ግን እቲ ዓቢ ዶክተር ክቋየቖ ዘይስርሑ ምዃኑ ክነግሮ ከሎ፣ እቲ ሓደ ድማ እዚ ስራሕ ዶክተር እዩ፣ ዶክተር ከም በዓል ኣነ ኢና፣ ንስኻ ጥራይ ትሕዞ ኣይኮነን ኢሉ ኣቃጨጨሉ። ከምዚ ኢሉ እናቐጸለ ከሎ እቲ ክሕከም ዝጸንሐ ሰብኣይ ካብ ዓራቱ ተንሲኡ ብኢዱ ዋኒኑ ካፈ ወይ ድማ ቡና ክሰቲ ቀድሐ። ሕጂ እውን እንተኾነ እቲ መንእሰይ ኩሉ ዝበደሎ ረሲዑ እቲ ካፈ ካብ ኢዱ መንጠሎ። ካፈ እንተሰትዩ ከም ዝሓምም ምስ ደሙ ከም ዘይቃዶ ድማ ነገሮ። እንተኾነ ግን መሊሱ ንስኻ ደንቆሮ እንዲኻ፣ ስቕ ኢልካ ኣጽሪ፣ እንታይ ኣፍሊጥካ? ሃባ ቡነ ኢሉ ፈከረሉ። እቲ ወዲ ግን ንዝናብ ቃላት ተጻዊሩ ከልኦ። ሃንደበት እቲ ዝከታተሎ ዶክተር ናብኦም ተጸንበረ። እቲ ሰብኣይ ድማ ካፈ ክሰቲ ይፍቀደኒ ድዩ በሎ። እቲ ዶክተር ንምዃን ዝመሃር ዝነበረ ድማ ናይ ግድን ካፈ ህይወት እንድዩ ኢሉ ኣፍቀደሉ። ስራሑ ገዲፉ ኣብ ሶፋ ኮፍ ኢሉ ጌም ክጻወት ከደ። ነዚ ዝተዓዘበ ተጽራይ ሕለፍ ተኸታተሎ፣ ህይወቱ ከይስእን በሎ። እንተኾነ ግን ኪድ እንታይ ዲኻ ኣፍሊጥካ በሎ። እቲ ኣጽራይ መንእሰይ ድማ ብሓይሊ ሞባይሉ ኣሕደጎ። ሃንደበት እናተቋየቑ ሓንቲ ሰራሕተኛ መጺኣ እቲ ሰብኣይ ቡን ምስ ሰተየ ሕማሙ ገዲድዎ ውኑ ኣጥፊኡ ኣሎ በለቶም። እቲ ኣጽራይ መንእሰይ ግን ንኹሉ ዝወረዶ ግፍዒ ረሲዑ ክሕግዞ ተበገሰ። ብናቱ ሓገዝ ድማ ደሓነ። ኣይጸንሐን እቲ ዶክተር ንምዃን ዝሰርሕ ዝነበረ መንእሰይ ኣነ እምበር ንስኻ ኣየድሓንካዮን ኢሉ ከሓዶ። እቲ ኣጽራይ ድማ ብጣዕሚ ተሰምዖ። እቲ ናይቲ ሕክምና ሓላፊ መጺኡ ድማ ዝተፈላለየ ጌጋ ስለ ዝገበርካ ካብዚ ስራሕ ተሰጒግካ ኣለኻ በሎ። ምስ ቅንዕናኡ ብተንኮል ካብቲ ስራሕ እንዳሰጎግዎ ከለዉ እቲ ዝሕከም ዝነበረ ሰብኣይ መጺኡ ናይ ዶክትሬት ትምህርትኻ ክትቅጽል ክኸፍለልካ እየ በሎ። ኣብዚ እምነት ዝወሓዶ ረሳሕ ሕክምና ክሰርሕ ኣይደልን እየ በሎ። እቲ ሰብኣይ ድማ ኖ ኣነ ይኣምነካ እየ፣ ክኸፍለልካ እየ፣ ትምህርትኻ ጀምር በሎ። እቲ መንእሰይ ግና ከመይ ጌርካ ከምኡ ትብለኒ? ትምህርቲ ካብ ዝጅምር ሳምንታት እንድዩ ሓሊፉ በሎ። ብዘለካ ብቕዓት ምስቲ ኮሌጅ ተሰማሚዕና ብዛዕባ ኣብዚ ከመይ ጌርካ ህይወት ሰብ ከም ዘድሓንካን ነጊርናዮም ኢና። ክትጅምር ትኽእል ኢኻ በሎ። እቲ ወዲ ድማ ንምጅማር ተበገሰ። ካብዛ ዛንታ ንምሃሮ ትደልዮ ንኽትከውን ብዙሓት ኣይክፈትዉን እዮም፣ ወላ እውን ስድራ ቤትካ። እንተኾነ ግን ተስፋ ኣይትቑረጽ። ብፍላይ ከኣ ነቲ ትፈትዎ ሞያኻ ብሰንኪ ትጸልኦም ሰባት ኣይትራኽሶ። ኣብ ሞያኻ ሓላፍነትን ፍቕርን ይሃልኻ። ከምዚ ጌርካ እንተ ደኣ ጽዒርካ ኩሉ ክኾነልካ እዩ።